ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ከፈራርመኩም እየ ትብል እንተኾንካ፣ ሃየ ወረቐትካ ሒዝካ እቶ ኣብዚ ጓይላ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ኩሉ ቦትኡ እዩ። ተመስገን። ሰይሳን ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ከምኡ እውን ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ካብ ቢሮ ጥዕና ዝተዋህበ ህጹጽ ሓበሬታ፣ ንጥዕና ጠንቂ ዝኾኑ ነገራት። እሺ። ቀዳማይ፣ ኣብ ጥራሕ ጁባኻ ፍቕረኛ ምሓዝ። ትርፉ ሞራልኻን ጫማኻን ምውዳእ እዩ። ካልኣይ፣ መስተን ሽጋራን ምብዛሕ። እሺ። ሳልሳይ፣ ATM ኣብ ጁባኻ ሒዝካ ምዛር። ኣውጽእ ኣውጽእ ኢለካ ደቂ ዓበይቲ። ብጣዕሚ። ራብዓይ፣ ዩናይትድ ምድጋፍ። ትርፉ ጨጓራኻ ተላሒጽካ ምሕዳር እዩ። ብራዘር ንቓሕ። እዛና ዩናይትድ ምድጋፍ ጨጎራኻ ምልሓጽ እዩ ዝበለ ኣነ ኣይፈልጥ፣ ኣነ ኣይፈልጥ። ኩዕሾ ስለ ዘይርኢ። ሓቂ ድዩ? ዩናይትድ ልግፍ ሰብ ጨጎርኡ ተላሒጹ እዩ ዝተርፍ? እስቲ እዚኣ ኣፍልጡና ኣሕዋት። እስቲ ተውሳኢሉና ኣለዋት ጓል ማማ ጠኒሳ። እሺ። ሓዳስ መሓዛይ ቀቲልክዮ እኮ ነይርኪ። ቆልዓ ባዕልኺ ክትቀትልዮ? ኣንቲ ሓዳስ መሓዛይ ኣጥኒሰ እኮ እዩ ዝብለኒ ዘሎ። ወጽንሕነ። ክልቴና ሓዳስ ሽመን ድዩ? ሓዳስ፣ ሓዳስ። ሓዳስ መሓዛይ ቀቲልክዮ እኮ ነይርኪ። ቆልዓ ባዕልኺ ክትቀትልዮ? ኣንቲ ሓዳስ መሓዛይ ኣጥኒሰ እኮ እዩ ዝብለኒ ዘሎ። ዋይ፣ የጥንስ ሰብኣይ። እታ ንጓለይ እዚ ሰብኣይ ክኸውን ብስሪ ምጥናስ ትፈልጦ ዶ? ኣጥኒሶም እዮም ይኾን እምበር ኣንቲ ዓሻ። ኧረ ማማየ ባዕለይ ኣጥኒሰያ። ኣቲ ሓዳስ መሓዛይ ከምኡ ኣይበሃልን። ወድኽን ከ ታይ ዶ ይወጾ እዩ? ተገደደ ኣብ ሰሙን ክልተ ሰሙን እቲ ውጽእ ኢሉ 20 30 ዶ ይስእን እዩ? ዝወደይ፣ መን ከ እያ? ንገረኒ እስኪ ንዓኻ ዝረኸበት። እትን ማማ ሓዳስ እሞ፣ ዋዕ። ኣጆኻ ዝወደይ፣ ሓፊርካ ጥራሕ ከይትኸውን። ኣይ ኩላና ከምኡ ኢልና እንዲና ሓሊፍናዮ። ቆልዓ ከዓ ብዕድሉ እዩ ዝዓቢ። ጓል መን እያ? ንገረና። ጓል ኸን። እሺ፣ ካብ በልክንማ ቤቲ ጓልክን እያ። በስመ ኣብ ወወልድ ወመንፈስ ቅዱስ፣ ጓልክን እያ ኢልካ ኢልካስ ከዓ ንጓለይ ኣረኻኺብካላ። ኣንታ መናጢ ሽጋራም። ዋ፣ ወዮ ኖርማል እኮ እዩ ነይሩ ምውላድ ጽቡቕ እዩ እናተባህለ ጸኒሑስ ብሓንቲ ሻዕ። ንስኻስ 20 ዓመት ሙሉእ ተቐሚጥካስ እንትርፊ ሴምስ ብሽምካስ እንታይ ኣለካ? ኣንትን ሓዳስ መሓዛይ ተረጋግዓ እንዶ። ጥንሲ እንታይ ጸገም እኒአዎ እንዶ ትብላ ኣይነበርክንን። ጓለይ እኮ። ዘይንስተይ መሲል ዕቤት መጻወቲ እዚኦም ክትከውን። ኣንታ ትወድኻ ከ እንታይ ከ እዩ ክበልዕ? እንታይ እዩ ክበልዕ ንገረኒ እስከ። ሕዚ እንዶ ቆልዓ ብዕድል እዩ ዝዓበየክን። ንበል እሞ ንኻሊእ እምበር ንጓለይ ዶ ኢለካ እየ። እዚኣ ሓቂ እያ፣ እዚኣ ሓቂ እያ። ማለት ንደቅና ክንገብሮ ለይንደሊ ነገር፣ ንደቅና ክንፈቕዶ ዘይግባእ ነገርሲ ኣብ ካሊእ ንምነ ንምንታይ? ንምንታይ? እዚኣ ነስተኻኽል። እሺ ኣሕዋት፣ ካብዚ ምቕጻል ንንእሽተይ ደቂቓ ሕፍር ንበል። ብፍላይ ድማ ኣወዳት ክሕፍረኩም እስቲ። ሽኮሪና፣ ንሰብኣይኺ ወይ ንኣፍቃሪኺ ናናማን ትፈትዮ ተኾንኺ፣ ብደረቑ ይፈትየካ እየ ምባል ኣቋርጺ። ዘብዚ ናይ ቪድዮ ስደድሉ። ዓለመይ፣ ብጣዕሚ እየ ልፈትየካ ለይኮነስ፣ ካብ ልበይ እየ ልፈትየካ። ንሓደ ሰብ ሓንቲ ደቂቃ ለይብለይ፣ ልበይ ግን ለኣኻ 24 ሰዓት ልክሓስበካ ይገብረኒ። ባይ። ሕደግና እባ። በቃ ባ፣ በቃ ባ። ሰላምና ባ ክንነብር ማለት፣ ንሕናሲ ንሓፈርና ይኸኣልናዮ። ሓደ ሓደ ግዜ ህም ባህታዊት ገዳም ጸሎት የጀምረኒ። ክፉእ ኣየንክኣዮ፣ ሕማቕ ኣየርእዮ፣ ብሰላም የእትዮ ኢለ ይጽልየኒ። ቀትሪ ዳሕና እየ ኢለ ይሓስብ እሞ፣ ለይቲ ለይቲ ግን ብናፍቆት ኣቃጽል የብለኒ። ኣይ ሕዝማ በቃ ረሲዐዮ እየ። በቃ ረሲዐዮ እየ ተኢላ ኣብ ዓይነይ፣ ኣብ ልበይ፣ ኣብ ርእሰይ ምስልኻ ኣምጺኡ ድቅን የብለለይ። ብኣኻ ተናዲደ ኣይናግሮይ፣ ኣየዋግዖይ፣ ኣይረኽቦይ፣ ኣይርእዮይ ተኢላ ወይ ስልከይ ኣልዒለ ክድውል ወይ ስልከይ ኣልዒለ ቴክስት ክገብር ይገብረኒ። ረማ ዓለመይ፣ ልበይ ናይ ይንሃለየ፣ ንምንታይ ኢለ ዋኻ ለዳለይ? እንድዒ ባለ ኣነ ምንም ኣይተረድአኒ። በቃ ኣነሲ እሺ ኣሕዋት፣ ካብዚ ምቕጻል ዘርእኩም ማለት እዩ። ቅድሚ ሕዚ ቻይና እናመጹ ደቂ ዓድና ይወስዱልና ነይሮም፣ ትዝክሩ ኢኹም። ሕዚ ድማ ቻይና ወዲኦም መስለኒ ጸጊቦም ናብ ፈረንጂ ኣትዮም ኣለዉ፣ ናብ ጸዓዱ፣ ናብ ኣሜሪካ። ጨኒቆ እንታይ ይገብር ኢሉ በቃ፣ እዚ ፈረንጂ ትሪእዎ ኣለኹም ኣሕዋት፣ ጨኒቆ። ክኣትዋ ደሞ፣ ክኣትዋ። ኣቶ ደሞ ይትበል። በቃ እቲ ካብ ወሲድኩሞ እኮ። በቃ ኣቶ በዚ እውን። ሽውሓት እዛ ቪድዮ እዚኣ ድማ ማለት እዩ ንወፃእ ዘለኹም ወለዲ፣ ኣብ ዲያስፖራ ዘለኹም ወለዲ። ሰሚራ፣ ሰሚራ፣ ጓል ኣስመራ፣ ገዛና ኣትያቶ ናበይ ከይዳ? ተበልኩ፣ ተበልኩ፣ ስኢነያ፣ ኣብ ገምገም ባሕሪ ረኺበያ። ቻ፣ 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 ሓዲገኪ። ቻ፣ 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 ሓዲገኪ። ባዕሉ ድልዩ ዝወስደኪ። ኣሕዋት፣ እዛ ቪድዮ ምስ ረእኹም ኢኹም፣ ኣብ ዲያስፖራ ናሃለኹም ሲ ናይ እንግሊሽ ገለ መለ ቋንቋ ምእንታን ብጣዕሚ ስስ ከይፈልጥዎ ትግርኛ ከምዚ ጌርኩም ኣለማምድዎም፣ ናይ ወለዶም ቋንቋ። እዛ ሓፍትና ዝረኸበቶ ጉድ መቸም ትፈልጥዎ ኢኹም። ከም ዘይትፈልጥዎ ከዓ ሓፂርና ክንነግረኩም። እሺ። ገለ ደቂ ኣንስትዮ ኣይሰምዓን እንድየን፣ ኣይሰምዓን እየን። ጥዑይ ክዳን ግበራ፣ ጥዑይ ክዳን መሊስክን ደቅሳ ንብለን ኣይሰምዓን እየን። እዛ ሓፍትና ከዓ ትርእይዋ ኣለኹም፣ ዝግበር ዓይነት ክዳን ስኢና ርእይዎ። ገበል ድዩ ዝመስል፣ ተመን ድዩ ዝመስል፣ እዝግዮ። ኣይ፣ ከላ፣ በስመ ኣብ። እንታይ እዚ? ኣብቲ እግራ ርእይዎ እንታይ ዓይነት ክዳን ጌራ ኣላ ማለት እዩ። እዋ፣ እዋ። ከምዚ ዓይነት ክዳን ጌራ ደቂሳ ነይራ ኢሎምኹም። ደቂሳ እንከላ ሰብኣያ ብደገ ጸኒሑ ንገዛ እትው ይብል። ናብ መደቀሲ እንተኸደ ሕማቕ ኣጋጣሚ ኮይኑ ብኮቦርታ እቲ ገጻ ተሸፊና፣ ኣእጋራ ግን ከምዚ ትርእይዎ ዘለኹም ተሸፊኑ ስለ ዘሎ ኣብ ትሕቲ ኮቦርታ ዘሎ መሲልዋ ካብ ኮቦርታ ውፅእ ኣቢላቶ። ወቂዕዋ ብቻ። ሰብኣይ ምፅእ ተበለ ገበል መሲልዎ፣ ዋይ። ተመን መሲልዎ። ሃዲሙ ንደገ ወፂኡ። ንግዛዕ ዝኸውን በትሪ ሒዙ መፂኡ፣ ኣእጋራ ቅርስም፣ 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 ስብር፣ ስብር፣ ስብር። በስመ ኣብ። ፊናሊ፣ ኣይዝብላዕ ኣይትስተ ኮይና፣ she is in hospital። She is in hospital፣ እሺ። ትኽደኖ ፍለጣ። ብጣዕሚ። ትኽደኖ ፍለጣ እዞም ኣሕዋተይ። ኧረ በስመ ኣብ። ኣሕዋት ብጣዕሚ እዩ ዝገርም። ብፍላይ ድማ ኣዋልድ ኣሕዋትና ተምሃራ ካብዚ፣ ተምሃራ ማለት ትኽደኖ ክዳን ገለ፣ እዚ ሺ ብተመን እዩ። ብኻሊእ ከዓ ካሊእ ክመጽእ ይኽእል። ካሊእ። ኣብ ካምፓላ ገዲፈ መፅየ ዘለኹ ህዝቢ ከመይ ይመስለኩም? ኣይስሕቕን እዩ። ከመይ? ፈጺሙ ይስሕቕን እዩ። እቲ ዘየስሕቆ ምኽንያት ካልእ ኣይኮነን፣ ወይ ክስሕቕ ደልዩ ገለ ስለ ዘይደልየ ገለ ኣይኮነን። እንታይ እዩ? እታ ጸሓይ እያ ዘይተስሕቐካ ኣብኡ ደላ። እታ ኣብኡ ደላ ጸሓይ ኣይተስሕቐካን እያ። ካብ ምሒር ተሪር ምዃና በቃ ኩሉ ሰብ ደስኪሉ እዩ፣ ኣይስሕቕን እዩ። ሕጂ፣ ሃንደበት ክስሕቕ ይኽእል እዩ። ኣብ መንገዲ እንዳኸድካ ከለኻ ሃንደበት ካዕ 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 ኢሉ ይስሕቕ ሃንደበት። ኢታ ትብሎ፣ እታ ዝሓለፈት ሰሙን ደዕለልካኒ እንደ ሎሚ ዘኪረ ይብለካ። ድስክሊት ሰብ ጸኒሑ እዩ ድሮ። ሓደጋ፣ ሓደጋ ባይ ተካዊድ ባእታ እዩ። ጸኒሑ እዩ። ሕጂ ወላ ጆኮ ተዕልል ኢልካ ተደኣ ፈቲንካ፣ ጆኮ ተዕልል ኢልካ ተደኣ ፈቲንካ፣ ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ ተልካ፣ እንታይ ዛረባ ኣለኻ? ኩሉ ምስቲ ጸሓይ ዶ ተሓሕዞ፣ እቲ ትዕሉ ዕላል ምስቲ ጸሓይ ዶ ተሓሕዞ? እሺ። ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ እንተ ደኣ ኢለዮ፣ እንታይ ዛረባ ኣለኻ? እሞ ኣየር ኮንዲሽን ገለ ዘለዎ ገዛ ረኽበልና ድዩ? ኖ፣ ኖ፣ ጆክ እኮ ደዕለካ። ተግደፈና እንዶ በቲ ጸሓይ ዲኻ ዋዛ ተራኢካ ገለ ይብለካ። ሕጂ እቲ ጸሓይ ቁሩብ ኣደስኪልዎ እዩ። ከምኡ እንተዘይኮንኩም ዕላልና ክንቅጽል ንኽእል ኢና። ከምኡ እንተኾንኩም ግን ሕጂ ንገሩኒ በጃኹም፣ መደበይ ከቋርጽ። ትንፋሰ እየ ወፂኦ 3 ዓመት። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ። ማለት ዝሓወይ ዝበልካዮ ሓቂ ክኾን ይኽእል እኮ እዩ። ጸሓይ ኣብኡ ሓያል ትኾን ትኽእል እያ፣ ግን ጸሓይ ኣብ ኩሉ እያ ሓያል። ኣብ ካምፓላ ግን እቲ ጸሓይ ጥራሕ ዘይኮነሲ እቲ ናብራ እውን ከይኮነ። እዚ ኣብዚ ትርእይዎ ዘለኹም ሰብ ኣብ ዓለምና ካብ ዝርከቡ እቶም ዝዓበዩ ተባሂሎም ዝጽውዑ ስትሪመራት ሓደ ክኸውን ከሎ ካይሰናት ተባሂሉ ይጽዋዕ ማለት እዩ። ካይሰናት ኣብ ዝሓለፈ ዓመታት ሓደ ዓቢ ውዕል ምስ ናይክ ክገብር ተሰማሚዑ ነይሩ። እንተኾነ ግን ገለ ክፋል ናይቲ ዝገብሮ ዝነበረ ውዕል ድማ ሓደ ከምዚ ዝብል ስምምዕ ኣምጺኦምሉ ነይሮም ማለት እዩ። ንሱ ድማ ኣብቲ ንሱ ዝገብሮ ዝነበረ ስትሪም ጂሰስ ትብል ቃል ንኸይጥቀም ኣጠንቂቖሞ ነይሮም። እዚ ማለት ኣብቲ ንሱ ዝገብሮ ላይፍ ስትሪም ዝኾነ ትኹን ቃል የሱስ ትብል ወይ ምስኡ ዝተሓሓዝ ነገር ንኸይጥቀም ውዕል ኣቕሪቦምሉ ነይሮም። ካይሰናት ዝገበሮ ተግባራት ግን ንብዙሓት ሰባት ከገርም ክኢሉ ነይሩ ማለት እዩ። እንታይ ገይሩ? ንናይክ ሂቦሞ ነበሩ ውዕል ነጺጉ ተመሊሱ ኣብ ላይፍ ስትሪም ጂሰስ ክብል ተሰሚዑ ማለት እዩ። ነዚ ነገራት ኣሰሓሒዞም ድማ ኣዝዮም ብዙሓት ዝኾኑ ሰባት ነዚ ሕቶታት ስለምንታይ ከምኡ ከም ዝተጠቀመ፣ ስለምንታይ ነቲ ኣዝዩ ብሚልዮናት ዝቑጸር ውዕል ነጺጉ ጂሰስ ዝብል ቃል ከም ዝተጠቀመ ዝተሓተተሉ ግዜ ከምዚ ክብል መሊሱ ነይሩ። ኩሉ ዝመጽእ ገንዘብ ጽቡቕ ነገር ሒዝልካ ይመጽእ ማለት ኣይኮነን። ኣነ ድማ እዚ ንዓይ ቅኑዕ ኮይኑ ስለ ዘይረኸብክዎ ነጺገዮ ብኡ ንብኡ ክብል ተሰሚዑ ነይሩ። ንነብስኹም ኣብ ቦታ ናይ ካይሰናት እሞ እትዋ፣ ክንድዚ ካብ 20 ክሳብ 50 ሚልዮን ዶላር ዝበጽሕ ውዕል ብናይክ ተዝመጸኩም ነይሩ እሞ ከኣ ነዛ የሱስ ትብል ቃል ኣብ ናትኩም ላይቭ ስትሪም ኣይትጠቀሙላ ተትበሃሉ ነይርኩምስ እንታይ ምገበርኩም? እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት 50 ሚልዮን፣ 20 ሚልዮን፣ 30 ሚልዮን እዮም ኣቕሪቦምሉ። ካብኡ ግን ኢየሱስ ምባል ኣቋርጽ ተባሂሉ እምቢ ኢሉ። ኣባና ቦታ ገይረ ክሪኣ ከለኹ ማለት ንምንታይ 50 ንምንታይ 100 ሚልዮን ዘይኮን? ኩሎ ትሕቲ ፈጣሪ እዩ። ልዕሊ ፈጣሪ ዝመጽእ ምንም ነገር የለን። ስለዚ እምቢ ምበልኩ ነይረ ኣነ። ዝተወሳኢሉና ኣሎ ኣሕዋት፣ ኣደ መዳርግቲ የብላን። እሺ። ኣዴኻ ዶ ሰበይትኻ? ኣዴኻ ዶ ሰበይትኻ? ኣዴኻ ዶ ሰበይትኻ? እኒ። እሺ። ውላድካ ዶ ኣዴኻ? ኦ፣ እዚኣ ከባድ እዛ ጥያቄ። ኣብዚ ሕዚ ዘለኹዎ ሰዓት ድዩ? ወሊድካ ኣለኻ? ኦ፣ ወሊደ ክሪኦ። ኣብዚ ሕዚ ሰዓት ግን ኣነ እነይ ምፈት እየ ዝፈልጥ። ፈሊጠ ኣለኹ። ዘይወለደ ሰብ ከምኡ እዩ ክብል። ግን ወሊድካ ኢኻ። ዝወለደ እዩ ትብል ዘላ እዚኣ ሕቶ እዚኣ። እሞ ምስ ወለድኩ ናዚ ቆልዓ ልዕሊ ና ማዘረይ፣ እሞ እዚኣ ትኸድን እያ። ዋላ ክምልስ ኣባህላይስ ኣነ እነይ እግዚኣብሔር እዎ በቃ ብእነይ ንሓዞ ኣባህላይ እንድዒ ሕዚ ዘይወለድኩ ክጉረር ገለ ስለ ዘይኽእል ግን ኣነ እነይ እነይ እያ ላዕይ ልዕሊ ባዕሊ። ባይ እሞ ሕዚስ ሕሸት እያ ክኾነኒ። ሕዚ ወሊደ ለይረኣኽዎ ሰብስ ልዕሊ እነ እዩ ክፈትዮ ተይለክስ እነይ ሕዚ ሃመዮም ክፈትያ ስለ ዝፈልጥ እያ። እሺ ኣሕዋት፣ እዚ ሕቶ ምስ ሰማዕኩሞ እዩ። ኣዴኻ ዶ ሰበይትኻ ኢላቶ ኣደ ኢሉ። ኣዴኻ ዶ ወድኻ ምስ በለቶ ግን ኣብዚኣ ንእሽተይ እዚኣ እዚኣ ኣቢሉ ካብኡ ግን ዘይወለድኩ ከመይ ገይረ ኢሉ ኣዲኡ መሪጹ። ንስኹም ከ መን መረጽኩም? ዋላ ዘይወለድኩም ዋላ ዝወለድኩም ሲ ኣዴኹም ዶ ደቅኹም? ኣነ ከፍቅር ኢለ መቸም ሰብ ኣየፍቅርኒ። ምኽንያቱ ሓደ ሰብ ብደጋዊ ትርኢቱ፣ ኣከዳድንኡ፣ ጨጉሩ፣ ኮታ ፎርምኡ እንተ ደኣ መሲጥካ ኣድኒቕካዮ ኣለኻ ማለት እዩ። ውሽጣዊ ጽባቐኡ፣ ኣተሓሳስብኡ፣ ልቦንኡ፣ ፍልጠቱ፣ ተመኩሮኡ እንተ ደኣ መሲጥካ ኸኣ ፈቲኻዮ ኣለኻ ማለት እዩ። ብምንታይ ከም ዝፈተኻዮን ብምንታይ ከም ዘድነቕካዮን ምርዳእ እንተ ኣብዩካ ግን ኣፍቂርካዮ ኣለኻ ማለት እዩ ይብሉ ተመራመርቲ። ስለ ዝኾነ ንሓደ ሰብ ከፍቅሮ ኢልካ መቸም ኣይፍቀርን እዩ። ገለ ፓርት ናይ ህይወቱ ትፈትዎ እሞ ወይ ይምስጠካ ወይ ከኣ እያ ተድንቖ፣ ሽዑ ተፍቅሮ። እቲ ዝተረፈ ዝጎደለ ኣካሉ ወይ ከኣ ዝጎደለ ነገሩ ከኣ እስኻ ትምልኣሉ። ምኽንያቱ ኣብ ዓለም ሙሉእ ሰብ ስለ ዘየለ። ያ። ፐርፌክት ስለ ዝኾነ ሰብ ኣይተፍቅሮን ኢኻ። እንታይ ደኣ ስፔሻል ገለ ነገሩ እዩ ዝምስጠካ ሰብ። ፐርፌክት ክትደልዩ ምድረኽ ይዓርበኩም፣ ተጠንቀቑ። ትኽክል፣ ብትኽክል። ማለት ፐርፌክት ደልዩ ብፍላይ ድማ እቶም ሲንግላት ዘለኹም ማለት እዩ። ፐርፌክት ገለ ይትወስልኩም። በቃ ብዝተረኸበ ስፔሻል ተኾይኑ ጣዕ ኢልካ ምውሳድ እዩ። ምፍቃር እዩ በቃ ስኡልካ። እሺ ኣሕዋት፣ ካብ ምቕጻል ድማ ናይ ሓሜት ሰዓት በጺሑ ኣሎ። ሓሜት ቁጽሪ 3። እሺ። ኣቱም ሰባት ሰሚዕኩም ዶ? እንታይ? ሎማዓንቲ ለሊ ምህንስ ክሓመ መጽየ። እዋ። ዋ፣ ሓይሊ መብራህቲ። እሺ። ረኣዩ፣ ኸዚ ክንደይ ሰዓት እኒኦ መስለኩም? ምሸት 3:30 እዩ እኒኦ። መጽያ መብራህቲ። ለሓሜት ለይጥዕም እውነት። ረኣዩ፣ እንታይ ኣብሪሀ ከም ዝነበርኩ ከርእየኩም። ረኣዩ፣ ሞባይል ኣብሪሀ ገለ እየ ቪድዮ ዳሰራሕኩ ነይረ። ካብኡ ከም ለሓሜም ኣለኹ ተረዲእዎምስ መብራህቲ መጽያ። ሕመዮም። እንታይ ኢና ጌርና? ቀጽሊ፣ ቀጽሊ፣ ሕመዮም፣ ችግር የለን። እንታይ ኢና ጌርናኩም ባ? ሰሪሕና ከይንኣቱ ድዩ? ወይለይ፣ ሰብ እባ ስርሑ ይስራሕ። ንግሆ ኣጥፊእኻ ምሸት ምስዳድ። ንገርመኪ። እንታይ እዩ እዚ? ባወይ፣ እቲ ስራሕ ተኾይኑ ንገሩና እሞ ምስራሕ ንሓድጎ። ንቐደም በሉ። ረኣዩ። ብሩኽ፣ ብሩኽ። መብራት ሰለ ነበረስ፣ ሎማዓንቲ ሓሜትና ብቡና ለይኮነስ፣ ቆንጆ ሽሮ፣ ብትኩስ ሽሮ። ሽሮ። ኣብ ዝናብ እዩ ሓሜትና። ስለዚ መብራት ሓይሊ ብዙሕ ነገር እኒኦ። መብራት ጠፊኣ ትመጽእ ተላ ወይ ፓወር ወሲኹ ወይ ፓወር ቀኒሱ ይመጽእ እሞ፣ ንብረትና ገዛ ይቃጸል። ካብኡ ክንደይ ዳባንታት እኒኦ፣ ዳ ጨጉሪ ዝሰርሑ እኒኦ፣ ናወዳት ኮነ ናጓላት ማለት እዩ። ላውንደሪ፣ ኮታስ ብኤሌክትሪክ ዝስራሕ ብምሉእ ዓይነት ስራሕ ኣጉል ይቐርብ ኣሎ። ወይ ተናገሩ። ብጣዕሚ። ነጥፍኣ ኢና እሞ ተዘጋጀዩ ይበሃል እሞ ካብኡ ወይ ጀነሬተር የዘጋጅ ሰብ ወይ ስርሑ ልካሊእ መዓልቲ የዘዋውሮ። ኸዚ ሃማና ለኒኤና ዳ ሽፎን ለለና ዳ ስፌት ለለና ሰባት ኒኤና። ንሎማዓንቲ ሽፎን ትወስዳ ኢለ ዝቆጸርክወን ሰኣን መብራህቲ ሽፎነን ይሓድር። መጽኤን ይበኣሳ ከስተመር የርሕቐኒ። ብጣዕሚ። ዋ፣ እዚኣስ ተስተኻኸል። ሕሰውላ። ዝሓፍተይ ጽቡቕ ሕሜት እንዲ ግን እዚ ሕሜት ኣይኮነን። ሓቂ ከተዛሪብኺ ማለት ተኻኺም ይብሉና ኣለዉ መብራህቲ። ኣነ ዝገርመኒ ሲ ከምዚ ኣብ ስራሕ ኣትዮም ኮፍ ማልዲ ድብሮም ኮይኑ የጥፍእዎ ስኢሎም ካብኡ። ኣይ፣ እንታይ ኢና ኮይና ሎማዓንቲ ጣዕ። ስቶቭ ዝመሰሉና ኣሎ። ኣህ፣ እንታይ እዩ ግን መሲልኩም ኦክሲጅን። እሺ። ኣየወ ኣሎ እሞ፣ ሓፍትኹም ወይ ሰበይትኹም ኦክሲጅን እናበልዐት ተተግኒዋስ እንታይ ትገብርዋ ነይርኩም? እሺ። ከይተሕልፈልና ንቐትላ ነይርና። በስመ ኣብ ወወልድ ወመንፈስ ቅዱስ። እንታይ፣ እንታይ? ኣየወ ኣሎ እሞ፣ ሓፍትኹም ወይ ሰበይትኹም ኦክሲጅን እናበልዐት ተተግኒዋስ እንታይ ትገብርዋ ነይርኩም? ከይትሕልፈልና ንቐትላ ኔርና። ከይትሕልፈልና? እወ፣ ንቐትላ ኔርና። ንቐትላ። በስመ ኣብ። እ? ንቐትላ። ኣሕዋተይ፣ መጀመርያ ጠይቁ እባ፣ እንታይ እዩ ኦክሲጅን ኢልካ ኮመንት እያ፣ ጽቡቅ እኮ እዩ። ኦክሲጅን ስለ ዝሰሓበት ዝተቐትልዋ፣ ካብኡ ከዓሲ ከመይ እዩ እዚ ምቕታል ቀሊል ኮይኑ ዘሎ? ንምዝራብሲ ክቐትላ ነይረ፣ ንቐትላ ነይርና፣ ገለ ኣቕልል፣ በቃ። Stop it. Get some help. እሶ ዝማተና ኣሎ ቅድሚ መረጻ። እሺ። ዓላማና መብራህቲ ንሰከንድ ኣይትጠፍእ። ኮንታክት ተገይራ እውን ሓዳሽ ቆጻሪትና ንቕይረሉ። ማይ፣ ማይ ኣብ ልዕሊ ማይ። ክረምቲ ድሽ ካብ ትብሉ። ትድመሙ ኢኹም። ኸዚ ኮል ብርጭቆ ልሊ ሻንሽት ስዋ ተርእየን ኮይን ሂጥ ሂጥ ልውላ። ማይ ትሰትዩ ኣለኹም ድዩ ክበሃል? ዳርጋ ንዓመት ዕረፍቲ ኮይን ለውጻ ልሊ ሻንሽት ልሊ ብርጭቆ ልመስላ። ኸዚ ግና ክንሕፍረን ኢና። ጽርግያና ካብ መኪና ልኸዳሉ ልሕምሰሉ ሰብ እዩ ዝበዝሕ። ኣብኣ ተላ ማይ ዓይኒ ንገብራ ኢና። ተይለ ኮይንኻ ድልድይ ምስ ቻይናውያን ተረዳዲእና። ልዕሊ ኩሉ ህዝብና ኸዚ ተሓሳሲብና ዘሎ እንታይ እዩ? ግብሪ። ክሽካብ ትልወጦ ኣይንኽፍል እዩ። ኣንሕና እዚ ሲግማታት ኢና። ዋይ፣ ስምዑና ኢለይ። ወይን፣ እነኻ ሃም ላእኸ ትካል ይኾንስ ዕዳጋ ሃም ዝጸንሐካ? ድሕሪ መረጻ ድዩ? ኢና። ዋይ፣ ስምዑና ኢለይ። ድሕሪ መረጻ፣ እሺ። ወይን፣ እነኻ ሃም ላእኸ ትካል ቦርጭ ኣውፂኡ ገለ መለ። ይኾንስ ዕዳጋ ሃም ዝጸንሐካ? እዚኣ ኣብ ዕዳጋ ጥራይ እያ መሲላትና ነይራ። ኣብዚኣ እውን ሃማይ ኣጋጢማትና። ስለዚ እታ መብራህቲ እውን ክትጠፍእ ትኽእል እያ። ማይ እውን ለይክትመጽእ ትኽእል እያ። ለይክትመጽእ ጥራይ ኣይኮነን። ብኡ ገይራ ትጠፍእ እውን ትኽእል እያ። እዚ ባህርያዊ እዩ። ኦ፣ ባህርያዊ እዩ። ምንም ግበር ኣይኮነን። ባህርያዊ። ካብ ግብሪ እውን ትኸፍልዋን መን ማክኸፍላ? ዘይለኾነ ኸ ትዕሸግ። ኣሕዋት፣ እዛ ቪድዮ ኣብ ሓቂ ዝተመርኮሰት እያ። ማለት ትርኢቶኹም ሲ ኩሉ ግዜ፣ ብፍላይ ድማ ሓድሽ መራሕ ናብ ዓዲ ክመጽእ ከሎ፣ ኩሉ ግዜ ብዓፈና፣ ብሓድሽ ነገራት ከም ዘምጽእ ገለ መሲሉ እዩ ዝናገሩ። ከምኡ ገይሮም እዮም የእሙንና ሲ። እቲ ጸገም ኣብ መን ድዩ? ኣባና። ንኣምን። ንዝመጽእ ይኹን መራሒ ዝመጽእ ይምጻእ፣ ዝኾነ ትብል ተተዛሪቡ፣ ዋ፣ ኣታሲ በቃ ገለ ኢኻ ትብል። ካብኡ ድሕሪኡ፣ ድሕሪ ተወሰነ ግዜ ቦርጭ ምስ ኣውጽኡ ገለ ግን፣ እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽትን መዘራረብትን ዘለዎ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። እዚ ብደረጃ ህዝቢ ዝግበር ምቅርራብ ሓደ ስጉምቲ ናብቲ ዓብዪ ዓወት እዩ። ጽምዶ ናይ ህዝብታት ሓንቲ ፈትሊ ኣብቲ ገዚፍ ስፌት ሓድሽ ማሕበራዊ ምትእስሳር እየ። ሰፊናዮ ኢና፣ ብቆርበት ሽቅጥቅጥ ኣቢልናዮ። ጋኔን ኣብ ዘይረኽቦ ኣካሊት ሰጢሙ እዩ። እንኩመ ኣብነት ክህበኩም። እዞም መንእሰያት እዚኣቶም ድሕሪ እዚ ኩሉ ኲናት ኣይንዕረቕን እንተዝብሉኻ ኢኻ ሽማግለ ጸዊዕኻ ኣይፋልካን ኣይፋልካን ኢልካ ሸምጊልካ ወረቐት ኣምጺእኻ ኣፈራሪምካ ተሰማምዖም። እዚ ግን ብግልባጡ እዩ። እዚ ግን ብግልባጡ እዩ። እንታ ወዲ ሓወቦይ፣ ንሶም እዮም ድሕሪ ሕጂ ኣይንዋጋእን ዕደ ነሳእኹም ዝብሉ ዘለዉ። ንባዕሎም ዝተዓረቑ ዶ ተዓረቕ ኢኻ? ንብርሃት ዝተፈራረሙ ዶ ቀለም ጸንብሩሉ ትብል ኢኻ? ንለባማት ዶ ለባም ትውዝዓሎም ኢኻ? መልሶም በል እንሆ። እምቢ፣ ተዓሪቕና ኢና እሞ ንዓ ውጻእ ሸይጣን ኢሎምኻ ኣለዉ እስከ በል። ጎይታ የድልየናን እዩ፣ ጎይቶት ጉዳይና ባዕልና ኣለና ኢሎምኻ ኣለዉ እስከ በል። እዚ ቃል ብቓሉ ድምጺ መንእሰያት እዩ። ዓምያንካ ድለ ይብሉ ደቂ ከተማ እንተረኸቡ። መንእሰያት ራማን ዓዲ ዃላን ድሕሪ ግጥም እነውልኩም። ሕጂ ከፈራርሙ፣ ሕጂ ከፈራርሙ፣ ሕጂ ከፈራርመኩም እየ፣ ከፈራርመኩም እየ ትብል እንተኾንካ፣ ሃየ ወረቐትካ ሒዝካ እቶ ኣብዚ ጓይላ። ዋላ እንታይ ክትብል ዘለኻ? ዋ፣ ሚቱ እንታይ ትኾን ኣለኻ? ተረጋጊ እስከ። እዋ፣ እዚ ኩሉ፣ እዚ ኩሉ፣ እዚ ኩሉ ዝነበረስ ተዋስኦ እዩ ነይሩ፣ ካብ ደገ ይኮና መፂና ስለ ዘለኻ? ሚቲ፣ ተረጋጊ እሞ፣ ኣነ ካብ ልበይ ስለ ዘፍቀድኩ፣ ባዕለይ ወይ እንታይ ጌርኩም? ካብ ልበይ ስለ ዘፍቀድኩ፣ ከ ባዕለይ ነጊረኪ። በጃኺ ተረድእኒ። ኣታ ለለ፣ ርሳሕ። ንያት፣ ሕራይ በሊ ስምዕኒ። ህይወት ሓደጋ እያ። ኣታ ክንደይ ክትጭኩኑ ኢኹም? ኣብ ልዕልና ከም ዝተዋስኦ ክትፃወቱ? እዋ። እምበኣር ኣነ ምስጢር ኣሕሊፈ ስለ ዝነበርኩ ከኣ ኣነ ከም ጨካን ተቖጺረ። ናብ ጎጂ ኣሕሊፈ ተዝህበኪ ነይረ ክዳ። ኣታ ከምዚ ትገብር ምሓሸኒ። ንስኻ ግን ሓደ ናይ መጨረሻ ረሳሕ ሰብ ኢኻ። ሓቀኛ ተትኸውን ነይርካ፣ ክብረይ ምስ ወሰድካ ዘይኮነ ካብ መጀመርያ ምነገርካኒ ነይርካ። ንዕባ ተረድእኒ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።